ኣርእስተ ዜና። መበል 1445 በዓል ዒድ ኣልፈጥር ኣብ መላእ ሃገር ብርክት ዝበሉ ኣመንቲ ኣብ ዝተረኸብሉ ብድምቀት ተኸቢሩ። ስነ ስርዓት ሶላት መበል 1445 በዓል ዒድ ኣልፈጥር ኣብ ከተማ መቐለ ጎደና ሰማእታት ብድሙቕ ተኸቢሩ። ካብ ወጻኢ፣ ፕሬዝደንት ቭላድሚር ፑቲን ንሙስሊም ሃገሮም መልእኽቲ እንኳዕ ኣብጽሐኩም ኣመሓላሊፎም። ዕዙዝ ሰላምታና ተቐበሉ ክቡራት ተኸታተልቲ። ነዚ ሰዓት እዚ ዝተዳለዉ ዜናታት ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣለሙ ሓቢረኩም ክጸንሕ እየ። ኣቐዲመ ግን ንመላእ ሰዓብቲ እምነት እስልምና እንኳዕ ንመበል 1445 ዓመተ ሂጅራ በዓል ዒድ ኣልፈጥር ብሰላም ኣብጽሐኩም ክብል ይፈቱ። እዚ በዓል በዓል ታሕጓስኩምን ንክኸውን ድማ ሰናይ ትምኒተይ እዩ። ድሕሪ እዚ ሓጻር መሰጋገሪ ተኸታቲልና ንመለስ። الله أكبر، الله أكبر. وأصحابه المبشر. الله أكبر، الله أكبر. أبي بكرهم يليه عمر. الله أكبر، الله أكبر. وعثمان كذا بحيدر. الله أكبر، الله أكبر. الله أكبر، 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 سبحانه، الله الله أكبر. ዒድ ሙባረክ ብምባል ናብ ፈላማይ ዜና ክሰግር፣ ብሓጸርቲ ዜናታት ዜናታትና ንጅምር ኣለና። ባይቶ ወከልቲ ህዝቢ ፌደሪኢ መበል 1445 በዓል ዒድ ኣልፈጥር ምኽንያት ብምግባር ናይ እንኳዕ ኣብጽሐኩም መልእኽቲ ኣመሓላሊፉ። ኣብ መልእኽቱ በዓል ዒድ ኣልፈጥር ናይ ሰላም፣ ምድግጋፍን ምትሕስሳብን መግለጺ ብምዃን ንክሓልፍ ሰናይ ትምኒቱ ገሊጹ። ህዝበ ሙስሊም ምስ ካልኦት ኢትዮጵያውያን ወገናቱ ብምዃን ሰላምን ሓድነትን ኢትዮጵያ ንምጽናዕ ኩለ መዳይ ምዕባለ ዜጋታት ንምርግጋጽ ዝገብሮ ዘሎ ኩለ መዳይ ኣስተዋጽኦ ኣጠናኺሩ ንክቕጽል እቲ ባይቶ ኣተሓሳሲቡ ኣሎ። ቀዳማይ ሚኒስትር ኣብይ ኣሕመድ መበል 1445 በዓል ዒድ ኣልፈጥር ምኽንያት ብምግባር ናይ እንኳዕ ኣብጽሐኩም መልእኽቲ ኣመሓላሊፎም። እቶም ቀዳማይ ሚኒስትር ኣብ ዘመሓላለፍዎ መልእኽቲ፣ ወርሒ ረመዳን ንመላእ ማሕበረሰብ እስልምና ብናፍቆት ዝጽበዮ ወርሒ ኢሎም። ማሕበረሰብ እስልምና ኣብ ጾምን ዒባዳን ምስ ፈጣሪ ዝቀራረበሉ፣ ዚክር ዝበዝሐሉ፣ ጽቡቕ ስራሕ ዝጎልሃሉ ወርሒ ምሕረትን ጽድቅን ከም ዝኾነ ገሊጾም። ብመሰረት ኣቆጻጽራ ዘመነ ሂጅራ ዝኽበር ዘሎ መበል 1445 በዓል ዒድ ኣልፈጥር ብዙሕ ምዕጋስ ንእወንታዊ ስራሕ ብዙሕ ቃልሲ ዝሓትት ምዃኑ ገሊጾም። ሎም ዘበን ዝሓለፍናዮ ወርሒ ረመዳን ሰላማዊ፣ ብዙሓት ድኻታትን ዝተጸገሙን ዝሓገዝናሉ፣ ዝተሓጋገዝናሉ፣ ዝተፈላለዩ እምነታት ዘለዎም ኢትዮጵያውያን ህብረ ብሄራዊ ሓድነቶም ብጽንዓት ዘርኣዩሉ ወርሒ እዩ ኢሎም እቶም ቀዳማይ ሚኒስትር። እዚ ድማ ንጉዕዞና ምልክት መብራህቲ እዩ ብምባል፣ ዘጋጠሙና ብድሆታት ብሓባር ብምዃን ክንሓልፎም ከም እንኽእል ዝተረዳዳእናሉ እዩ ክብሉ ገሊጾም። በሊሕ ሰብ ኣብ እዋን ጾመ ረመዳን ዝተረኸበ በረኸት፣ መንፈሳዊ ሓይልን ጸላእቲ ናይ ምርታዕ ዓቕሚን ክሳብ ዝቕጽል ረመዳን ይጥቀመሉ እዩ። ንሕና እውን ኣብ ለውጢ መጋቢት ዝረኸብናዮ ክብርታት ምዕባለና ክሳብ እነረጋግጸሉ ቀጻሊ ምዕራፍ ሒዝናዮም ክንዘልቕ ይግባእ ኢሎም። ሰላም፣ ይቕረታን ፍቕርን ክብርታትና እዮም ዝበሉ እቶም ቀዳማይ ሚኒስትር፣ ብፍቕሪ ብምድማርን ብይቕረታን ምሽግጋር ቀንዲ መትከልና እዩ ክብሉ ገሊጾም። ታሪኻዊ ስብራትና ምጽጋን፣ ህብረ ብሔራዊ ሓድነትና ምጽናዕ ራእይና እውን እዩ ኢሎም። ምድማር መገድና፣ ብልጽግና መዕረፊና እዩ ብምባል፣ እዞም ክብርታት ኣብ ዘበነ ለውጢ ዘጋጥሙና ብድሆታት እንፈትሐሎምን ክሳብ ቀጻሊ ምዕራፍ እንዘልቀሎምን እዮም ኢሎም። ግዜያዊ ምምሕዳር ክልል ትግራይ መበል 1445 በዓል ዒድ ኣልፈጥር ምኽንያት ብምግባር ናይ እንኳዕ ኣብፀሐኩም መልእኽቲ ኣመሓላሊፉ። ንመላእ ሰዓብቲ እምነት እስልምና እንኳዕ ንመበል 1445 በዓል ዒድ ኣልፈጥር ኣብፀሐኩም ኣብፀሐና ምባሉ ካብ ቤት ጽሕፈት ጉዳያት ኮሙኒኬሽን እቲ ክልል ዝረኸብናዮ ሓበሬታ ኣረዲኡ ኣሎ። ብተመሳሳሊ ስነ ስርዓት ሶላት መበል 1445 በዓል ዒድ ኣልፈጥር ኣብ ከተማ መቐለ ብድምቀት ተኸቢሩ። ብርክት ዝበሉ ሰዓብቲ እቲ እምነት ኣብ ጉድና ሰማእታት ስነ ስርዓት ሶላት ኣካይዶም። ከንቲባ ምምሕዳር ከተማ ኣዲስ ኣበባ ወይዘሮ ኣዳነች ኣቤቤ መበል 1445 በዓል ዒድ ኣልፈጥር ምኽንያት ብምግባር ናይ እንኳዕ ኣብፀሐኩም መልእኽተን ኣመሓላሊፈን። ኣብ መልእኽተን እቲ በዓል ብሕውነት ዝደመቐ ሓድነትን ፍቕርን ዝዕምብበሉ ክኸውን ተመንየን። ብተዛማዲ ዜና ከንቲባ ከተማ ኣዲስ ኣበባ ኣዳነች ኣቤቤ ስነ ስርዓት ዒድ ሶላት በዓል ዒድ ኣልፈጥር ብፍቕርን ሕብረትን ንክኽበር ንዘተሓባበሩ ኣካላት ምስጋና ኣቕሪበን። እዚ ንዘተሓባበርኩም ኣካላት ብሽመይን ብሽም እቲ ምምሕዳር ከተማን ልባዊ ምስጋና የቕርብ ክብላ ገሊፀን። ኣብ ክልል ኣምሓራ ኣጋጢሙ ዝነበረ ጸገም ጸጥታ ህዝቢ እቲ ክልልን እቲ ኮማንድ ፖስት ብዝወሰዶ ዝተዋደደ ስጉምቲን ኣንጻራዊ ሰላም ክመጽእ ከም ዝኸኣለ ምክትል ላዕለዋይ ኤታማዦር ሹም ሓይልታት ጦር ጀነራል ኣበባው ታደሰ ገሊጾም። ጀነራል ኣበባው ታደሰ ምስ ላዕለዎት መራሕቲ እዚ ሰሜን ምዕራብ፣ መራሕቲ ኮማንድ ፖስት ማእኸላይ ጎንደር፣ ምምሕዳር ከተማ ጎንደርን መራሕቲ ኮማንድ ፖስት ወረዳን ኣብ እዋናዊ ኩነታት ጸጥታን ቀጸልቲ ኣንፈታትን ኣመልኪቶም ዘትዮም። እዋናዊ ኩነታት ሰላም ብልዑል ኩነታት ምምሕያሽ ኣርእዩ እዩ ዝበሉ ጀነራል ኣበባው፣ እቲ ጽንፈኛ ሓይሊ ብዝተወሰዶ ስጉምቲ ዓቕሚ ብምስኣኑ ናይ ሽፍታ ባህሪ ንምልባስ ከም ዝተገደደ ገሊጾም። ኮማንድ ፖስት ባህር ዳር ጎንደር ኣብ ልዕሊ እቲ ጉጅለ ብዝወሰዶ ስጉምትን ብዝፈጸሞ ዘኹርዕ ገድልን ምትእስሳር ኔትወርክ እቲ ጉጅለ ተበጣጢሱ እዩ ኢሎም። ኣብቲ ክልል ዝተረኸበ ኣንጻራዊ ሰላም ብዘላቕነት ክቕጽል ንምግባር በቢብርኩ ዝርከቡ መራሕቲ ሓላፍነቶም ብቆራጽነት ክዋጽኡ ከም ዝግባእ እውን ኣተሓሳሲቦም። መኣዲ ዜና ኢቲቪ ትግርኛ ምክትታል ኢኹም ትርከቡ። ክቡራት ተኸታተልትና፣ መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ዜናታትና ይቕጽሉ ኣለዉ። ሕዚ ድማ ብዝርዝር ናብ ዝሓረናዮም ዜናታት ክንሰግር ኢና። መበል 1445 በዓል ዒድ ኣልፈጥር ኣብ ኣዲስ ኣበባ ስታድየም ብርክት ዝበሉ ምእመናን ኣብ ዝተረኸብሉ ብድምቀት ተኸቢሩ። ዕዱማት እቲ በዓል ዒድ ብምትሕዝዛን ሰናይ ተግባርን ክሓልፍ ከም ዘለዎ ይገልጹ። ንጸብጻብ መሓመድ ኣልቃድር ናዝሬት በሪሁ ተወሳኺ ሒዛ ኣላ። والحمد لله كثيرا. መበል 1445 በዓል ዒድ ኣልፈጥር ብርክት ዝበሉ ሰዓብቲ እቲ እምነት ኣብ ዝተረኸብሉ ብድሙቕ ኩነታት ተኸቢሩ። ህዝበ ሙስሊም ኣብ እዋን ረመዳን እናረኣዮም ዝነበረ ምትሕዝዛን ምክብባርን ሓቢርካ ጸገማት ናይ ምቕራፍን ስርዓት ኣብ ዝቕጽሉ ግዜያት እውን ክቕጽል ከም ዘለዎ ተላዒሉ እዩ። ኣልሓምዱሊላህ፣ ያው ኣላህ። ኣልሓምዱሊላህ፣ ኣላህ ወርሒ ሙሉእ ዝጸምናዮን ዝሰገድናዮን ይቀበለልና። የዘንድሮ ዒድ መሻኣላህ በጣም ደስ ይላል። ዒድ ለብዘበን ብጣዕሚ ደስ ዝብል እዩ። ሓደ ወርሒ ሙሉእ ብጾም፣ ብዒባዳ፣ ኒቃማ፣ ሶላት ብምስጋድን ኩሉ ማሕበረሰብ ሙስሊም ትጽቢት ዝግበረሉ ተዋጺኡ ናብዚ ዒድ በጺሕና ኣለና። ሙስሊሙ ማህበረሰብ በረመዳን ወር ማሕበረሰብ ሙስሊም ኣብ ወርሒ ረመዳን ዘርኣዮ ሰናይ ተግባር ምርድዳእ፣ ምትሕጋዝን ንዝተረፉ 11 ኣዋርሕ ክቕጽለሉ መልእኽተይ ከመሓላልፍ ይፈቱ። በቃ ዘንድሮ ደግሞ ለየት ያለ ነበር። ለብዘበን ፍልይ ዝበለ እዩ ነይሩ። ኣብዚ ውሽጢ ብምስጋድና እውን ፍልይ የብሎ። ብዙሕ ህዝቢ ከም ዝነበረ ድማ ኣብ ላዕሊ ኮይና እናረኣና ነይርና። ተራዊ ላይም ሰላት ላይም ዱዓ ተራዊሕን ሰላትን ዱዓ እናገበሩ እዮም። እዚ ኣብ ረመዳን ጥራሕ ዘይኮነስ ካብ ረመዳን ወጻኢ እውን እንተንቕጽለሉ ኣብ መላእ ዓለም ንዘለዉ ሙስሊም ዱዓ ክንገብር ይብል። ናይ ሎም ዘበን ዒድ ኣልፈጥር ብፍሉይ ኩነታት ዝተኸበረ እንትኸውን፣ 30 መዓልትታት ረመዳን ዝተጸመሉን ሰናይ ተግባራት ዝተሳለጠሉን ምንባሩ እውን ተገሊጹ እዩ። ዋና ጸሓፊ ላዕለዋይ ቤት ምኽሪ ጉዳያት እስልምና ኢትዮጵያ ሸኽ ሓሚድ ሙሳ፣ ኣብ ዝሓለፉ እዋናት ረመዳን እናተሳለጡ ዝነበሩ ሰናይ ተግባራት ክቕጽሉ ከም ዝግባእን ንሰላም ዓለም ኩሉ ህዝበ ሙስሊም ክተግህ ከም ዝግባእን ገሊጾም። የሚቀጥለው ዓመት የሰላም፣ የዓፊያ፣ ዝቕጽል ዓመት ናይ ሰላም፣ ዓፍያ፣ ክብሪ፣ ንዕቤትን ንክኾነልና ሰናይ ትምኒተይ በዚ ኣጋጣሚ ክገልጽ ይፈቱ። ፕሮግራም ቤተሰብ ምጥያቕ እውን ተጠናኺሩ ክቕጽል ኣለዎ። ሃገርና ዘላትሉ ጭቡጥ ኩነታት ዓለም ካብ ዘላትሉ ኩነታት ዘፍላ ኣይኮነን። ስለዚ ንመላእ ዓለም ዱዓ ክንገብር ኣለና። والحمد لله كثيرا. ስነ ስርዓት ሶላት መበል 1445 በዓል ዒድ ኣልፈጥር ኣብ ከተማ መቐለ ጎደና ሰማእታት ብድምቀት ተኸቢሩ። ኣብቲ በዓል ላዕለዎት ኣመራርሓ ጉዳያት እስልምና ትግራይ፣ ዝተፈላለዩ ኣመራርሓ ግዝያዊ ምምሕዳር ክልል ትግራይን ዕድመ ዝተገብረሎም ኣጋይሽን ተረኺቦም። ብርክት ዝበሉ ሰዓብቲ እቲ እምነት ኣብ መቐለ ጎደና ሰማእታት ስነ ስርዓት ሶላት ዘኽበሩ እንትኸውን፣ ነቲ በዓል ኣመልኪቶም ዝስዕብ ርእይቶ ሂቦም ኣለዉ። ካብ ቴሌቪዥን ትግራይ ዝረኸብናዮ ጸብጻብ እዩ፣ ተኸታቲልና ንመለስ። ሃፍታም ምስ መስኪን፣ መስኪን ምስ ሃፍታም ኮይኑ ይሓልፈሉ። ኣልሓምዱሊላህ፣ ጽጉም ዘሎ ጎረቤት ይኹን፣ ጽጉም ዘሎ ማሕበረሰብ ይኹን፣ ኩላህና ተሸፋፊቕና፣ እቲ ዘለዎ እውን ንዘይብሉ፣ እቲ ዘይብሉ እውን ምስ ዘለዎ ኮይኑ፣ ጽቡቕ በዓል የሕልፍ ኣለና። ጽቡቕ ዒድ ኣልፈጥር ነሕልፍ ኣለና። ብጣዕሚ ደስ በሃሊ፣ ጽቡቕ ሓሊፉ። ንዓመታ ሃምዚለ የጽንሐና። እንሻኣላህ ዒድ ሙባረክ ንኹሉ ልእመት መሓመድ ሙስሊሚን። እንሻኣላህ ዓብዱ ወደይ፣ ዓብዱ ኑሩ፣ ሙኒራ ኑሩ፣ ኩልኹም ኣዲስ ኣበባ ለለኹም ሓትነታተይ፣ ሪያድ፣ ኣብሃ፣ ጂዛን ለለኹም ዒድ ሙባረክ። እንሻኣላህ ንዓድኹም ረቢ የምጽኹም። ንዓመታ ሃምዚ ረቢ የጽንሐና። ዕምርና ነዊሕ፣ ርዝቅና ብዙሕ ረቢ ይሃበና። ሰላምና ረቢ የምጸና። እንሻኣላህ ንዓመታ ኣብዚ ረቢ የጋንየና። ውዕድ ኣልሓምዱሊላህ ረቢል ዓለሚን። ዒድ ካብቶም ዝሓለፉ ኣርባዕተ ሓሙሽተ ዓመታት ሕዚ ኣልሓምዱሊላህ ረቢል ዓለሚን ኣብ ጽቡቕ ኣብ ጎደናና ኮይንና ነውዕሎ ሃም ዘለና፣ ሓደ ዓብዪ ክኽበርን ክምስገንን ዘለዎ ኮይኑ፣ ሙሉእ ሰላም መሬትና፣ ወሰን ትግራይ ዋላ ሙሉእ ኣይከበር፣ ግን ካብቶም ዝሓለፉ ዝነበሩ ዓመታት ናይ ሕዚ ጽቡቕ ዒድ እዩ። ኣልሓምዱሊላህ ረቢል ዓለሚን። ሃምቲ ውዕሊ መሰረት፣ ያኒ፣ እቲ ሕብረተሰብና ምስ መንግስትና ኮይኑ፣ ምስ ኣካላት፣ ምስ ዝምልከቶም ኣካላት ኮይኑ ደገፍ ክገብር ይምነ። ተኻፊሉ እውን እቶም ወሰናትና፣ እቶም ዶባትና እውን፣ ስደተኛታት እውን ኣብ ፈቐዶ መጠለያ እዮም ተዓቑቦም ዘለዩ። ኩሉ ኣብ መላእ ዓለም ዘሎ ማሕበረሰብ ሙስሊም ማለት እዩ። ከምዚ ኣብ ችግር ኮይኑ ብዙሕ ነገር ዝገበረ፣ ብዙሕ ጻዕሪ ስለ ዝገበረ፣ ከዚ ከምኡ ገይሩ ሰላም ወላ ተግባር ተመዛበልቲ ናብ ቦትኦም ክምለሱ ክጽዕረሉ ወይ ምትሕግጋዝ እኳ እቲ ባህሊ ናይ ትግራይ ተኾነ፣ ፍልይ ዝበለ ረመዳን ከዓ በቃ ኖርማሊ በቃ ዘለካስ ንዘይብሉ ክትመቅልስ ግድን እዩ። በዚ እናተሓጋገዝና ጽቡቕ ረመዳን ጸይምና፣ ጽቡቕ ክንጸውም ከለና ግን ተመዛባላይ ሕብረተሰብና ኣብ ቴንዳ፣ ኣብ ጥሜት፣ ኣብ ጸገም ስለ ዘሎ ሙሉእ ታሕጓስ ኣይኮነልና። ወላ እኳ ብቲ ዝተረኸበ ናይ ሃዋህው ሰላም ተኹሲ እንተጠፍአ፣ ካሊእ ካሊእ ልዕል ትሕት በል ተጠፍአ፣ ንሶም ብዘይምምላሶም፣ ግዝኣታዊ መሬት ሓድነትና ብዘይምምላሱ፣ ፍርቂ እዩ። ሙሉእነት ክኾነልና ግን ኣብ ሓደ ረቢብና በብሃይማኖትና በብጾታና ኩሉ ከምቲ ናይ ቀደምና እቲ ስብእነትና ረቢብና ሒዚ እውን እቲ ዘለዉ ሰላም ክነጎልብት ሙሉእ ሰላም ክኸውን ተመዛበልትና ናብ ቦትኦም ክምለሱ መሬትና ክምለስ ንዓመታ ከምዚ እዋን ካብ ጫፍ ናብ ጫፍ ብሰላም ኩሉ ሕብረተሰብ ሰላም ክኾን ተመዛበልቲ ንዓዶም ክምለሱ ንረቢ ንልምኖ ክሳኸዐልና ከዓ እንሻኣላህ። ንኹላኹም ተኸተልቲ እምነት እስልምና እንኳዕ ንዒድ ኣልፈጥሪ ብኸይሪ ኣብፀሐኩም። ኩሉ እስልምና ተኸታሊ እንኳዕ ኣብፀሐኩም። መበል 1445 በዓል ዒድ ኣልፈጥር ኣብ ከተማ ባህር ዳር ብርክት ዝበሉ ሰዓብቲ እቲ እምነት ኣብ ዝተረኸብሉ ብድሙቕ ተኸቢሩ። እቲ በዓል ኣብ ባህር ዳር ስታድዮም ላዕለዎት ሓለፍቲ ስራሕቲ ክልልን እታ ከተማን ከምኡ እውን ብርክት ዝበሉ ሰዓብቲ እምነት እስልምናን ኣብ ዝተረኸብሉ ብድሙቕ ተኸቢሩ ኣሎ። ንጸብጻብ ሄነ ዋጋቸው ሰለሞን ታደሰ። ኣብ ስቴድየም ከተማ ባህር ዳር ኣብ ዝተኸበረ መበል 1445 በዓል ዒድ ኣልፈጥር ብርክት ዝበሉ ሰዓብቲ እቲ እምነት፣ ደቂ ተባዕትዮ፣ ደቂ ኣንስትዮ፣ መናእሰይ፣ ሰገናት፣ ላዕለዎት ሓለፍቲ መንግስትን ኣቦታት ሃይማኖትን ኣብ ዝተረኸብሉ ብድሙቕ ኩነታት ብሰላም ተኸቢሩ። ኣብቲ በዓል መደረ ዘስምዑ ፕረዚደንት ቤት ምኽሪ ጉዳያት እስልምና ክልል ኣምሓራ ሸኽ ጃዋር መሓመድ፣ ህዝበ ሙስሊም ኣብ ጾመ ወርሒ ረመዳን ዝሰርሖም ዝነበሩ ሰናይ ተግባራት ድሕሪ በዓል እውን ዝተጸገሙ ብምሕጋዝ፣ ዝሓመሙ ብምጥያቕ ኣጠናኺሩ ክቕጽለሉ ተላብዮም። ሁላችንም ፊታችንን ወደ አላህ ዙረን። ኩላትና ገጽና ናብ ኣላህ ብምግባር ጸሎት እንዳገበርና፣ ንሃገርና ሰላም፣ ንሃገርና ሓድነት፣ ንሕብረትና እንዳገበርና ጸኒሕና ኢና። ረመዳን ዋላ ይወዳእ፣ ምስ ኣላህ ዘለና ርክብ ስለ ዘይውዳእ፣ ኣብ ወርሒ ረመዳን ብዝነበረና ኩነታት ክንቅጽል ኣለና። ጽጉማት ምሕጋዝ፣ ዝሓመሙ ምጥያቕ፣ ዝተመዛበሉ ወገናትና ምርኣይ፣ ንዝጠመዮም ምምጋብ፣ ከምኡ እውን ምስታይ ኣብ ወርሒ ረመዳን ጥራሕ ዘይኮነስ፣ ኣብ ቀጸልቲ ኣዋርሕ እውን ኣላህ ዝፈትዎ ስራሕ ብምዃኑ ክንቅጽለሉ ይግባእ። ኣብቲ በዓል ዝተረኸቡ ተቐዳሚ ምክትል ከንቲባ ከተማ ባህር ዳር ኣይተ ጎሹ እንዳለማው፣ እቲ ምምሕዳር ሕቶ ሙስሊም ማሕበረሰብ እንዳመለሰ ምምፅኡ፣ ሕዚ እውን ኣብ ጎኒ ሙስሊም ማሕበረሰብ ጠጠው ኢሉ ዝጎደለ ምሕጋዝ ከም ዝድግፍ ገሊፆም። የከተማ አስተዳደሩ ለህዝበ ሙስሊሙ። ምምሕዳር እዛ ከተማ ንሰዓብቲ እምነት እስልምና መኽበሪ በዓል ቅድም ክብል ቦታ ሂቡ እዩ። ነቲ ቦታ ዘድሊ ነገር ኣብ ምምላእ እንዳሓገዘ መፂኡ እዩ። ሕዚ እውን ዝጎደለ ኣብ ምምላእ፣ ኣብ ቀጻሊ ዓመት ኣብኡ ክተኽብሩ ዝኸኣልናዮ ክንገብር ኢና ዝብል መልእኽቲ ከሕልፍ ይደሊ። ህዝበ ሙስሊም ሰላም እቲ ክልል ኣብ ምርግጋጽ ምስ መንግስቲ ተዋዲዱን ተቐራሪቡን ምስራሕ ኣጠናኺሩ ንክቕጽል እቶም ተቐዳሚ ምክትል ከንቲባ መልእኽቲ ኣሕሊፎም። ሰላማችን ይረጋገጣል። ሰላምና ክረጋገጽ እዩ፣ ናብ ንቡር ኩነታትና ክንምለስ ኢና። ኣምሓራ ብመንግስቱ ጠጠው ኢሉ ኣብ ልምዓት ሃገር እጃሙ ከወፊ እዩ። ብምዃኑ እውን ናታትኩም እጃም ዝለዓለ ብምዃኑ፣ እዚ ሕማቕ እዋን ኣብ ጎኒ መንግስቲ ኮይንኩም ኢድ ንኢድ ተተሓሒዝና ሰላም፣ ልምዓት፣ ብልጽግና ክነረጋግጽ ጻውዒት እንተቕርብ ሰናይ በዓል ክኸውን ብምምናይ እዩ። ኣብ ስታድየም ከተማ ባህር ዳር ዝተሳለጠ ስነ ስርዓት በዓል ዒድ ኣልፈጥር ብሰላማዊ ኩነታት ከም ዝተዛዘመ ተሓቢሩ። የመንግስት የልማት ድርጅቶች ዋና እሳቤ በግሉ ሴክተር የማይሸፈኑ ሴክተሮችን ሪስክ ወስዶ በመግባት ኢኮኖሚ ማሳደግ ቢሆንም፣ እስካሁን ባለው ሁኔታ በሜጋ ፕሮጀክት የሚታየው ችግር መጀመርን እንጂ መጨረስን ግብ ያላደረገ የፕሮጀክት ስራ ይበዛዋል። ለመጀመር ነው ፕሮጀክት የሚነደፈው እንጂ ጨርሶ ከዚያ በሚገኝ ትርፍና ጥቅም ዜጎች እንዲጠቀሙ ለማድረግ ታሳቢ ያደረገ ስራችን በጣም አነስተኛ ነው። እያንዳንዱን ፕሮጀክት ስናይ የጀመረውን ሳይጨርስ በላይ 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 ለመጀመር ምንም አይነት ፍርሃት የማይታይበት፣ ለመጨረስ ደግሞ ቁርጠኝነት የሌለበት ሆኖ ይታያል። ፕሮጀክት በመጀመር ተጠቃሚነት ማረጋገጥ አይቻልም። ፕሮጀክት በመጀመር ፍትሃዊነት ማረጋገጥ አይቻልም። ፕሮጀክትን ባቀድነው ልክ በተያዘው ገንዘብ መጠን ጨርሰን ውጤታማ ስናደርግ ነው እንደ ሀገርም እንደ ግልም ተጠቃሚ መሆን የሚቻለው። በመጀመር ልክ ብቻ የሚሄድ ከሆነ አደጋ ውስጥ ስለሚያስገባን። ካብ ወጻኢ ናብ ዝሓረናዮ ዜና እንትንሰግር፣ ፕሬዚደንት ፑቲን ንሙስሊም ሃገሮም ናይ እንኳዕ ኣብፀሐኩም መልእኽቲ ኣመሓላሊፎም። ፕሬዚደንት ሩስያ ቭላድሚር ፑቲን መበል 1445 በዓል ዒድ ኣልፈጥር ምኽንያት ብምግባር ንሙስሊም ሃገሮም መልእኽቲ እንኳዕ ኣብፀሐኩም ኣመሓላሊፎም። እቶም ፕሬዚደንት ንሙስሊም ሃገሮም ብፍላይ ኣብ ግብራውነት፣ ጽቡቕ ስነ ምግባርን ስራሕቲ ሰናይ ተግባርን ዘለዎም ኣበርክቶ ኣዘኻኺሮም። ፑቲን ንሙስሊም ሩስያ ካብ ጸጋታት እስልምና ወጻኢ ዝኾኑ ኣመለኻኽታታት ብትብዓት ንምቅላስ ዘርኣይዎ ጽኑዕ መርገጺ ንኢዶም። ሙስሊም እታ ሃገር ምስ ካልእ ህዝቢ ሩስያ ብሓድነት ደው ብምባል ንኩለመዳያዊ ሓድነት ሩስያ ኣበርቲዖም ንክሰርሑ እቶም ፕሬዚደንት ጻውዒት ኣቕሪቦም ክብል ጸብጻብ RT ኣመላኺቱ'ሎ። መበል 1445 በዓል ዒድ ኣልፈጥር ኣብ መላእ ዓለም ብድሙቕ ኩነታት ተኸቢሩ ምውዓሉ እውን ተፈሊጡ'ሎ። ክቡራት ተኸታተልቲ፣ ዜናታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። መበል 1445 በዓል ዒድ ኣልፈጥር ኣብ መላእ ሃገር ብርክት ዝበሉ ኣመንቲ ኣብ ዝተረኸብሉ ብድሙቕ ተኸቢሩ ውዒሉ። ስነ ስርዓት ሶላት መበል 1445 በዓል ዒድ ኣልፈጥር ኣብ ከተማ መቐለ ጎደና ሰማእታት ብድሙቕ ተኸቢሩ። ፕሬዚደንት ፑቲን ንሙስሊም ሃገሮም መልእኽቲ እንኳዕ ኣብፀሐኩም ኣመሓላሊፎም።